ሰላም ዝኸበርኩምን ዝኸበርክንን ተኸታተልቲ ሰሰን ኢንተርቴይንመንት፣ ከመይ ቀኒኹም? ጥበብ ሰሲና ኣብ ሰሰን። ሕጂ እውን ሓንቲ ጋሻ ሒዛትልኩም መፂኣ ኣላ። ናብቲ ፕሮግራም ክብለኩም እየ። ሰናይ ምክትታል። ግዴታ ምረፂ እንተትበሃሊ፣ ነዊሕ በራሕ ዶ ወላስ ሓፂር ጸጓር ምመረፅኪ? ኣታ ዜናዊ ሓወይ፣ ኣነ ንስኻ እንዳ ኣሕዋት እንዲና። ጭብጢ ኣለኪ? እ? ኣይኮነን። መን ድዩ ሽም ኣቦኺ? ማቴዎስ። በቃ እሞ፣ ንስኺ ጓል ማቴዎስ፣ ኣነ ወዲ ገብረየሱስ፣ ከመይ ኢልና ኢና ኣሕዋት ንኾን? በይን በይን ኢና ክንዋለድ ኣነ ንስኽን። ዋ። ኣታ ዜናዊ ሓወይ፣ ናይ መንፈሳዊ ሕውነት ስለ እንዶ። ወዲ ኾንኪ ተትፍጠርስ፣ ከመይ ዓይነት ወዲ ክትኮኒ ደስ ይብለኪ? ካብ ምሕረትካ ዝተላዕለዩ ደው ኢለ ዘለኹ፣ ምእታወይ ምውፅአይ ብኣኻ ተሓልዩ። ሩታ፣ ንዓኺ ሓደ ሙሉእ ወዲ ትብልዮ ከመይ ዝበለ እዩ? ሩታ ተዋሳኢት ተዘይትኸውን እንታይ ምስ ኮነት? ማዕበል ክገላበጥ ክናወጽ ኣኽራናት፣ ብስምካ ተደጊፈ ኣለኹ ብህድኣት። መቸም ደቂ ሰባት ኮይና ብዙሕ ምኽንያት ንሕሱ ኢና። ኣብዛ ቀረባ እዋን ዝሓሰኽያ ነገር እንተላ ከይሓሰኺ ንገርና። ሰሰን፣ ሰሰን፣ ካብ ህዝቢ ናብ ህዝቢ። መደብ ጥበብ ሰሲና ኣብ ሰሰን ኢንተርቴይንመንት። ሕቶታት ንስነ ጥበባዊት ሩታ ሚካኤል። ብቐዳምነት ነዞም ዝስዕቡ ሕቶታት ብቕንዕና ንምምላስ ብስም ተዓዘብተይን ኣድነቕተይን ይምሕል። ሃራይ። ስምኪ ዶ ከተላሊና? ትርጉም ስምኪ ኸኣ ንገርና እብላ ኣሎ። ስመይ ሩታ ሚካኤል ይበሃል። ትርጉም ስመይ ከኣ ካብ ቅድስቲ ሪታ ዝወጸ ኮይኑ ሪታ እዩ። ግን፣ እዚ መቀባጠሪ ነገር እዩ ሩታ ተቐይሩ እምበር ካብ ቅድስቲ ሪታ ዝወጸ እዩ። ሩታ ከመይ ትኸውን? ትፈትዎን ዘይትፈትዎን ባህሪኸ? ጠባይካ ሰብ እዩ ዝገልጸካ። ኣነ ባዕለይ ከምዚ ክብል ኣይክእልን እየ። ዘይፈትዎ ባህርያት ግን ምሕሳው ኣይፈቱን እየ። እንደገና ኸኣ ዘይንስኻ ምምሳል። ተዋሳኢት ክትኮኒ ዘገደደኪ ነገር? ተዋስኦ ንዓኺ እንታይ እዩ? ተዋሳኢት ክኸውን ዘገደደኒ ነገር ናይ ውሽጠይ ድሌት እዩ። ተዋስኦ ንዓይ ከኣ ትምህርቲ እዩ። በቃ፣ ምሻሎ በቲ ተዋስኦ ገይረስ ትምህርቲ ዘመሓላልፎ ኣርኣያ ማለት እዩ። ኣብ ዝበዝሓ ትዋስእየን ከም ምስኪንን ለዋህን ኢኺ። ኣብ ሓቀኛ ህይወትኪ ኸ ከምኡ ዲኺ? እወ፣ ዘመሳስል ኣለዎ። ኩሉ ወላ ተዘይኮነስ ቁሩብ ናቱ ግን ኣለዎ፣ ፍርቂ ናቱ። ኣብ ደግስ ታሪኽ ትዋስኢ ኣለኺ። ኦድየንስ ብጣዕሚ ይፈትወኪ። እስከ ካብዘን ኩለን ገጸ ባህርያት ንዓይ ትሰማምዐኒ እያ ትብልያ? ዳይሬክተራት ዓድና ለመድቲ እዮም እሞ ኩሉ ግዜ ብምስኪን ገጸ ባህሪኺ ከይለምዱኽስ ትስከፊ ዶ? ትሰማምዐኒ እያ ዝብላ ኩለን ተሰማማዓኒ ነይረን። ማለት ኣይምሓመቕኩለንን ይብል። ግን እታ ሒዝያ ዘለኹ ካራክተር ስኒት ግን ኣይጸላእን እየ፣ ብጣዕሚ እየ ዝፈትዋ። ኣብ ናይ ዳይሬክተራት ለመድቲ እዮም ትብል ዘላ ግን ኣጋጣሚ እተን ዝተዋሃብክወን ምስኪን ስለ ዝኾነ እዩ እምበር ለሚዶምኒ ኣይኮነን። ግዴታ ምረጺ እንተትበሃሊ ነዊሕ በራሕ ዶ ወላስ ሓጺር ጸጓር ምመረጽኪ? ውይ። እንድዒ ኣነስ ከምኡ ኣይምበልኩን፣ ልቦኑ እዩ ዘገድሰኒ ምበልኩ። ሩታ፣ ንዓኺ ሓደ ሙሉእ ወዲ ትብልዮ ከመይ ዝበለ እዩ? መጀመርታ ፍርሓት እግዚኣብሄር ዘለዎ፣ ካልኣይ ነገር ንስድርኡ ዘኽብር፣ ብዓቢኡ ኸኣ ንዓይ ዘኽብረኒ። ሙሉእ ወዲ ወይ ሙሉእ ይብሎ። ሩታ ተዋሳኢት ተዘይትኸውን እንታይ ምስ ኮነት? ኣነ ተዋሳኢት ተዘይከውን ነይረ ኮኮ ምኾንኩ። ማለት ጸብሒ ምክሻን ምስራሕ ብጣዕሚ ስለ ዝፈቱ። ኣብ ህዝባዊ ዓይኒ ምድሪ ግድን ክሸኒ ስለ ዘለኪ ኣቲኺ። ግን ኣዝዩ ረሲሑ ጸኒሕኪ። እግርኺ ኣብ ልዕሊ ባዞ ሰቒልኪ ሸንኪ ትፈልጢ ዶ? መቸም ባህሪ ሓያል እንድዩ፣ ሓያል እንድዩ ኣይትሓስዊ። ግድን ሸንኪ ኣለኺ። እወ፣ ሸይነ ኣለኹ። ብዙሕ ግዜ ኸማነይ። ካብዘን ዝተዋሳእክየን ህይወተይ ከምዚ እንተዝኸውን ነይራ ዝበልክያ እንተዘየላ ንምንታይ ነተን ጠባያት ዘይመረጽክየን? ካብተን ዝተዋሳእክወን ሓንቲ ኣሜን ትብል ምስ ቶማስ ዝሰራሕናያ ኣላ። ንሳ ብጣዕሚ እየ ዝፈትዋ። ከምኣ እንተዝኸውን ነይረ ኸኣ ይብል። ኣብ ኣፍቃሪት ዶ ተፈቃሪት ወላስ ኣብ ጨካን ካራክተር መድማዕኪ? ኣነ ሓቂ ይሓይሽ ኣብ ክልቲኤን መድማዕኩ። ኖህ በላይ ካሜራማነይ ነግራም ኣክቲን ኣርእኒ ይብለኒ ኣሎ እሞ ከርእዮ እየ። ስምዒ እስከ እስኺ፣ ንዓይ እስኺ ከምኡ ክትብልኒ ሓንቲ ሓሳዊት ኢኺ እስኺ ግን። ኣነ መደናገሪት መስል? እ? ንዓኺ ይመልስለይ። ፈጣጥ ከመይ ኢላ ክትጥምተኒ? ሎቕማጽ። ኖህ ሓወይ ኣርእየካ ክኸውን ተስፋ ገብር። ብሓቂ። ወዲ ኾንኪ ተትፍጠርስ ከመይ ዓይነት ወዲ ክትኮኒ ደስ ይብለኪ? ኣነ ከም ኣቦይ ክኸውን እዩ ደስ ዝብለኒ። በቃ ልክዕ ከም ኣቦይ። ሩታ ጥዕም ድምፂ ኣለዋ ይበሃል። ሓንቲ ትፈትውያ ደርፊ ወይ መዝሙር ኣስምዕና። ውይ። እሺ፣ ሓራይ። ብሽምኩም በቃ ንዓኹም ክብል ክዝምረልኩም እየ። ካብ ምሕረትካ ዝተላዕለዩ ደው ኢለ ዘለኹ፣ ምእታወይ ምውፅአይ ብኣኻ ተሓልዩ፣ ማዕበል ክገላበጥ ክናወፅ ኣኽራናት፣ ብስምካ ተደጊፈ ኣለኹ ብህድኣት። Thank you። ናብ ሕቶይ ክኸይድ። መቸም ደቂ ሰባት ኮይና ብዙሕ ምኽንያት ንሕሱ ኢና። ኣብዛ ቀረባ እዋን ዝሓሰኽያ ነገር እንተላ፣ ከይሓሰኺ ንገርና። እንተሓሲኺ እግዚኣብሄር ምስክርኪ እዩ። ካብ ዝጸልኦ ነገር ምሕሳው እዩ። ዝዝክራ ዝሓሰኽዋ ነገር የላን። ሶ ኣይሓስኹን። ሕቶኹም ተመሊስልኩም ክኸውን ተስፋ ገብር። ላይክ፣ ኮመንት፣ ሼር፣ ሳብስክራይብ ብምግባር ከኣ መደብና ተቋደስዎ። Thank you። Bye።